سلام تخطاتلتنا الشانل كما تخونوا تبوك تكونوا ناي وترو تمنيتنا يوم لومون كم وترو العلا قداسنا زلهم زيناتاتن حبريتاتن حزنا لكم متينا لنا سام موداتا مسانا قصنحو بتعتنا نقدمكم هلو ما رسي فليز بلا رسي كون مجم اوروبا امريكا بمنقد يوكرين راشيا زقبرو زلو كم معلتنا معلت حدش ستيج ناتوي زخي زلو ابزوان زبال زلو ببزح سراويتنا يوكرين تهدم جميرهم زلو እዚ ድማ ምዕራባዊ ሚድያ ከም ክብል ጀሚሩ ዘሎ ለዚ ናይ ራሻ ሚድያ ይኮነን ከም ዝብል ዘሎ ስለምንታይ እዮም ኣበዮም ከዛሃድሙ ዘለዉ እንታይ ስለ ዘጋጠመ እዩ ናይ ሰላም ዘተ ክጅምር ቀሪቡሎ ይብልለው ኣብዚ ቀረባ ድማ ዩክሬን ሓድሽ መጥቃዕቲ ናብ ውሽጢ ራሻ ፈቲናላ ተባሂሉ ነይሩ ስለዚ በዚ መጥቃዕቲ ፈቲኖም ባህል በዚ ሰራዊት ሃዲሙ ከመይ ገይሩ ክገጣጠም ይኽእል መቸም ብኩሉ መንገዲ ክንሪኦ ክንፍትን ኢና there's a lot of issues ኣብዚ ናይ ራሻ ዩክሬን ኩነታት ክኾን ከሎ ብዙሕ ነገራት ኣሎ كحباء زمرت زلو جن ببحد كنريو كنفتنينا كالاي دونالد ترامب أبزي زحلف وان بريس كونفرنس غير نيرو أقد هالزربة بزعبات كوينات تزاري بلو نالبات كون دقون السونس الواقيرو كلي خليل كام حسابوني كاليو لايك كبر سبورت كبر كسام مودة تام سانات سنو بزو حق الداس حبري تان سمينا. And from one conflict zone to the other in Ukraine, according to reports, dozens of Ukrainian soldiers have gone AWOL in France. You heard that right. French army officials have reported that dozens of Ukrainian soldiers have deserted from an elite brigade while training in France. What's really going on? Ukraine's 155th Mechanized Brigade was supposed to ኣብ ፈረንሳ ዝዕለም ዝነበረ ኤሊት ብሪጌድ ዝበሃል ወይ እውን ፍሉይ ሓይሊ ማለት እዩ ኣብ ወታደራዊ ሓይሊ ዝበለፀ ሓይሊ ክኸውን ዝከኣል ተባሂሉ ዝነበረ ሰራዊት ኣብ ውሽጢ ዩክሬን ውሽጢ መቸም ሰራዊትና ዩክሬን ኣበይ ከም ዝዕለም ትፈልጡ ኢኹም ምሽ ኣብ ውሽጢ ዩክሬን ኣይኮነን ዩክሬን ክዕለሙ ድሕሪ ኮይኖም ራሽያ ክትብልዖም ትኽእል እያ ስለዚ ገሊኦም ኣብ ዓዲ እንግሊዝ ይዕለሙ ገሊኦም ኣብ ፈረንሳይ ይዕለሙ ገሊኦም ኣብ ፖላንድ ይዕለሙ ገሊኦም ኣብ ጀርመን ይዕለሙ ገሊኦም ኣብ ኩለን ሃገራት ኤውሮፓ ኣብ ኣሜሪካ ዝዕለሙ እውን ኣለዉ ስለዚ እቲ ታዕሊም ናይቶም ሰራዊት እቶም ሰባት ምስ ተወሰዱ ናብ ካልእ ሃገር ይወስድዎም ብነፋሪት ኣብቲ ቦታ ተተዓሊሞም ናብቲ ኩናት ይመለሱ ማለት እዩ ስለዚ እቲ ኩናት እቲ ቀጥታ ከምዚ ብገንዘብ ጥራይ ኮኑ ዝሕግዝ ዘሎ ኩሉ ዓይነት ሓገዝ ዝግበረሉ ዘሎ ኩናት እዩ ጥራይ መንእሰይ ናይ ዩክሬን ዝዋግኦ ዘሎ እቲ ኩናት ብኣካል እምበር እቲ ምስታፍ ናይተን ሃገራት ሞራላዊ ወይ እውን ናይ ገንዘብ ሓገዝ ጥራይ ኮኖም ብኩሉ መዳዮም ዝሕግዝዎም ዘለዉ ግን እዚ ኩሉ እውን እኹል ስለዘይኮነ ይትፀገም ኮይኑ ዘሎ ስለዚ ኣብ ፈረንሳ ፍሉይ ኤሊት ክላስ ተባሂሉ ዝዕለም ዝነበረ ሰራዊት ኮለጌና ናብቲ ኩናት ከይከደ ከሎ ኣብ ፈረንሳ ክሃድም ጀሚሩ ኣሎ እዚ ሕጂ ዓብይ ናይ ሞራላዊ ውድቀት እዩ ምክንያቱ ብሉፅ ሰራዊት ክመፆም እናተፀበዩ ከሎ እቶም ኣብ ዩክሬን ኣብ ግንባራት ዘለዉ እንታይ የጋጥሞም ኣሎ ካብቲ ቀንዲ ቦታ ይሃድምዎም ኣለዉ እዚ ግን ብካልኣይ ደረጃ ክንሪኦ ንኽእል እቲ ቀንዲ ዝዓበየ ፀገም ኮይኑ ዘሎ ኣብዚ ራእዩ ሕጂ We have new developments in the Kursk area where yesterday the Ukrainians, or actually the day before yesterday, the Ukraine launched a new offensive in the Kursk region where they had already been in a fighting since the 6th of August of last year. They launched what they're characterizing anyway as a surprise attack further into the north where Russia had been squeezing the incursion to the downside. And then they launched this attack with 20 some odd ኣብዚ ሓለፈ እዋን ኣብዘን ዝሓለፈ እዋናት ማለት እዩ ዩክሬን ሃንደበታዊ ተወሳኺ መጥቃዕቲ ናብ ውሽጢ መሬት ራሻ በቲ ኩርስክ ሪጅን ዝበሃል ዘሎ ፈቲና ከም ዝነበረት እቲ ፈተነ ድማ ሃንደበታዊ ምዃኑ ጥራይ ዘይኮነስ ዩክሬን ካብቲ ቦታ እቲ ሰራዊቶም ይወፅእ ዶ ዋላ ይፀንሕ ኣብ ዝበሃለሉ ዝነበረ ተወሳኺ ሓድሽ ፈተነ ምግባሩ ቆንደቆን ፍሉይ ሓይሊ ኣጥርዮም ኮይኖም ወይ እውን ፍሉይ ስትራቴጂ ተኸቲሎም ኮይኖም ዝብል ሕቶታት ኣልዒሉ ነይሩ እዩ ብዙሓት ኬላታት ከም ነቲ ኩነታት ዝፈልጥዎ ሓድሽ ፒኣር ወይ እውን ኣድቨርታይዝመንት ንምግባር ዶናልድ ትራምፕ ንምእማን ስቲል ሓይሊ ኣለና እዩ ከነጥቅዕ ንኽእል ኢና ካልእ ነገር ክንገብር ንኽእል ኢና ጥራይ ሓግዘና ንመበል ክጥቀምሉ እዮም ዝብሉ ኬላታት ድማ ነይሮም ሓቆም እዮም ካ ነይሮም ትኽክል ገሚቶም ነይሮም ምክንያቱ ከምዚ ሕጂ ደረጃ ከላ ዩክሬን ነቲ ዘለዋ ተሪቶሪ እውን ነቲ ዘለዋ መሬት ከተትሕና ኣብ ዘይትኽእለሉ ዘላ ሓድሽ ዓንዳሪ መጥቃዕቲ ኣብ መሬት ራሻ ምግባር ብዙሕ ውፅኢት ክህልዎ ይክእልኒ እዩ ዝብሉ እዮም ነይሮም ከም ዝበልዎ ድማ ካብቲ ገምጋሞም ኣይወፀን ኤግዛክትሊ ከምታ ሶም ዝበልዋ እቲ ኩነታት
ناب تزفتلو قد متكعتي أي سومنا يسالس فشل جميع. Armored vehicles and a number of infantrymen, and made some initial breakthroughs up to a village north of where the previous line had been. Now, when I got up this morning, I wanted to check and see what the current status of the fighting was, to see how much further they may have gone, to see what kind of countermeasures the Russians had done. And to my surprise, there haven't been any further advances. In fact, let me just run straight to the map here and show you what we had discovered. This is really quite surprising. So, just as a quick recap, this area right here is where the Ukrainian side launched their new offensive. I think the line was somewhere around this area here, and they moved roughly from here up to this area here. There's a small village at the intersection of. እቲ ዘገርምና እዚ ኩናት እዚ ፍሉይ ባህሪ እንተሎ ዳርጋ ሰብ ብማዕዶ እዩ ዝከታተሎ ዘሎ ዳርጋ ክትሓብኦ ዘይትኽእል ዓይነት ደረጃ ኩናት ተበፅሑ ቴክኖሎጂ ኣከም ደረጃ ስለ ዘብፅሖ ስለዚ ነቲ ኩናት ብማፕስ ገይሮም ብቐረባ ወላ እውን ኣብ መን ኣበይ ይኸይድ ኣሎ እንተደይረኣዩ ነቲ ኩናት ነቲ ናይ ኩናት ስትራቴጂስት ስትራቴጂ ኮኑ ናይ ሚድያ ፐርሶናሊቲ ብቐረባ ዘይኮነ ካብ ርሑቕ ግን ከዓ ኣቕሪቦም ዝፈልጥዎ ብዝተፈላለየ መንገዲ እዮም ሪፖርት ዝገብርዎ ዘለዉ ስለዚ ሕቡእ ነገር ክትሓብእ ከማን ምስጢር ክትሓብእ እውን ከቢድ ኣብ ኩናት እዚ ኤግዛክትሊ ክንደይ ሰባት ይሞቱ ኣለዉ ገለ መለ እዚ ምናልባት ኣብቲ ኩናት ዘለውን ገለን እዮም ዝፈልጥዎ ግን ዩክሬን እንታይ ሒዛላ እንታይ የጋጥማ ኣሎ ዳርጋ እቲ ሓበሬታ ናብ ኩሉ ህዝቢ እናወፀ ዝመፅእ ዘሎ ስለዚ እቲ ፈቲኖሞ ዝነበሩ ሓደ እቲ መጥቃዕቲ ዝብልዎ ዘለዉ ኣዝዩ ከቢድ ምዃኑ ምክንያቱ እቲ ሰራዊት ናይ ዩክሬን ኦልሬዲ ተኸቢብሉ ኣብ ዘሎ ደረጃ በፂሑ ከም ዘለዎን ወይ እውን ክኽበበሉ ኣብ ዝኽእል ደረጃ በፂሑ ከም ዘለዎን እቲ ኩርስክ ሪጅን ዝበሃል ኣዝዩ ንእሽተይ ዞባ ምዃኑ ምግንዛብ የድሊ ምክንያቱ ምናልባት ኣብ ካልእ ግዜ እውን ኣርእየኩም ነይረ እዚኣ ዝኽበብዋ ዘለዉ መሊሰ ከርእየኩም እየ መጀመርያ እታ ኣካይዳ ናቶም ራሽያውን ሪፖርት ገይራቶ ነይራ እስከ በዚ ናይ ፈረንሳ ሚድያ ክንሪኦ thwarted attempts by Ukrainian forces to achieve a breakthrough in the Kursk region in the west of Russia. This according to Moscow's state news agency. It's not possible to independently verify Moscow's statement, and Ukraine has not yet given any details. This on the second day of fighting after Ukraine launched that surprise counter-offensive in Russia's Kursk region. On Sunday, a senior Ukrainian official said there was good news from Kursk and that Russia was, in his words, getting what it deserves. Well, all this just weeks ahead of the third anniversary of the start of the war following Russia's invasion in February 2022. So ምዕራባዊ ሚድያ ብዛዕባ እዚ ዩክሬን ሪፖርት ክገብር ከሎ ብጣዕሚ ከቢድና ኮነ ይድመፅእ ዘሎ because they don't know exactly እንታይ ሪፖርት ክገብሩ ከም ዘለዎም ሓደ መዓልቲ ሃሪምና ኣለና ክብሎም ይፀንሑ ድሕሪኡ ድማ ኣዝሊቕና ኣለና ይብልዎም ስለዚ ነቲ ምዕራባዊ ሚድያ ናይ ብሓቂ ብድሆ ፈጢሩ ኣሎ ማለት ነው ኩናት ናይ ዩክሬን በቲ ሓደ ናይ እስራኤል ኩናት ነቲ ዘለዎም ተኣማንነት ብጣዕሚ መሬት ከም ዘብጥ ገይርዎ ምክንያቱ ንእስራኤል ዲፈንድ ክገብሩ ክብሉ ናይ ብሓቂ ነቲ ንኡስ ወለዶ ዘሎ ብቲክቶክን ብገለን ነቲ ሓቂ ክፈልጦ ዝፅዕር ከሲሮም እዮም እሱ ጥራይ ዘይኮነ ኣብ ኩናት ናይ ዩክሬን ክኸውን ከሎ ድማ ትክክለኛ ሓበሬታ ክህቡ ኣይክእሉን እዮም ዘለዉ ስለዚ እቲ ሜይንስትሪም ሚድያ ናይ ብሓቂ እዩ ኣብ ገፁ ብየማንን ፀጋምን ዝፅፋዕ ዘሎ ካብዚ ሕጂ ወሪዶሞ ዘሎ ክራይሲስ ክወፁ ድዮም ኣይወፁን ከማን እንድዕሎም እዮም እቲ መንግስቲ ፋንድ ዝገብሮም ዘለዉ ክወፅኦም ምክንያቱ ክሳራ ስለዘይብሎም መንግስቲ ስለዝኸፍሎ ክቕፅል እዮም እቶም ኮርፖሬሽንስ ብኣድቨርታይዘር ዝኽፈሉ ዝነበሩ ግን ኦዲየንስ ስለዘይብሎም ሰሓቢ ስለዘይብሎም ቀስ ብቐስ ክመቱ ከም ዝኽእሉ ዝገልፅ ሓበሬታ ኣሎ ስለዚ ካልእ ሜይንስትሪም ሚድያ ብዩቱብ ቻነል ኣድዩ ብካልእ መንገዲ እዞም ዓበይቲ ፖድካስተርስ ንሳቶም ክኾኑ ይኽእሉ እዮም እቶም ሜይንስትሪም ክኾኑ ዝኽእሉ እምበር እቶም ናይ ቀደም ዝነበሩ ሚድያታት በዘለዎ መልክዕን ቅርፅን ክቕፅሉ ዝኽእሉ ኮይኑ ይስማዓካን እዩ ከም በዓል ቢቢሲ ፍራንስ 24 ዶቼ ቬለ መንግስቲ ዝኸፍሎም ትካላት ስለ ዝኾኑ ሲያቶም ክቕፅሉ ይኽእሉ ኾኑ We heard from Philip that he will end the war in Ukraine in 24 hours. I want to talk a little more about this. I'm now joined on the line by Julia Friedrich of the Global Public Policy Institute in Berlin, who was based in Ukraine for many years, I gather. First of all, Julia, thank you so much for joining us on the program. Welcome to France 24. Thanks for having me. Thank you. Perhaps I could ask you, first of all, how is this surprise counter-offensive being viewed in Ukraine? Because Ukraine lost a lot of the territory it captured in this very region last August, and yet this new operation there, again, involving many soldiers. Could Ukraine hold on to any gains it might make? What is the plan here? So, again, ወላት ምዕራባዊ ሚድያ ብተደጋጋሚ ነቲ ውሳነ ናይ ዩክሬን ኣመልክት ሕቶ ክእትዎ ጀሚሩ ኣሎ ምክንያቱ ዩክሬን እንታይ ትደሊ ዘላ እዩ ዝብል ዘሎ እቲ ምዕራባዊ ዓለም ንሕና ንሕግዞም ዘለና ንዩክሬን ሓራ ንምውፃእ እንተወሓደ ድማ ዩክሬን ጠቕላላ ንኸይትወድቕ ንኽከላኸሉ እዮም
እዚ ኣብ ውሽጢ ራሻ ገይሮም ዝኸድዎ ዘለዉ ግን ሓደ ኣብቲ ዓውደ ኩናት ወይ እውን ኣብ ሓይሊ ናይቲ ኩናት ዝኾነ ይኹን ባላንስ ዝኾነ ይኹን ለውጢ የምፅእን እዩ ዘሎ እቲ ዝኸፈ ክፋሉ ድማ እቲ ብክንደይ ጭቐቕ ዝመፅእ ዘሎ ኣፅዋር ይኹን ወይ እውን ዋሕዲ ናይ ሰራዊት ዘለዎም ሰራዊት ናይ ዩክሬን ኣብ ዘይጠቅም ዕላማ ይጠፍእ ኣሎ ስለዚ እንታይ እቲ ዕላማ ኣብዚ ዝኽተሎ ዘሎ ዘለንስኪ እንታይ ክገብር እዩ ዝፍትን ዘሎ እንታይ ውፅኢት ክህልዎ ይኽእል ነዚ ኣበጊስዎ ዘሎ ዕላማ ክከላኸለሉ ይኽእል ዶ እያ ተላ ትሕቶ That's a very good question, and I believe that many people are asking themselves. I would say that most of all, we can say that the reasons for this further incursion into Kursk are not dissimilar to the reasons for the first one, which was to demonstrate the Ukrainian ability to regain initiative on the battlefield, an important signal prior to Trump's inauguration, but also an upcoming visit by Trump's special envoy Keith Kellogg to Kyiv. So in that sense, of course, it has a positive effect of boosting morale and of showing. ብሓፈሻ ብዙሕ ቪድዮታት ናይዚ ኩናት ምናልባት ትሪኡ እንተሎም ኣነ ይርኢ ኣለኹ ዘስካሕካሕ ኩናት ኢና ንርኢ ዘለና ኣብዚ ምክንያቱ ዩክሬን ከጥቅዑ ኢሎም ደገ ስለ ዝወፁ ዘለዉ ኣብቲ ቃልዕ ስለ ዝወፁ ዘለዉ ኣብዚ ድማ ራሽያ ኩሉ ዓይነት ሱፕሪዮሪቲ ስለ ዘለዋ በቃ ሃድን እዩ ተመልከተለይ እናበልካ ነዚን ታንክታትን ነቲ ገለመለን በቃ ፍሉይ ዓይነት ኩናት እዩ I recommend you ተደይራኹም ማለት ኣይትሪእዎ እንትኾን ኣይሆፕ ክትሪእዎ እውን ኣድላይ ይመስለንን ኣነ ነቲ ሪፖርት ክብ ከለኹ ሓበሬታ ክህልወኒ ስለ ዘለኒ እየ ዝሪኦ እምበር ከምዚ ዓይነት ኩናት ኣብዚ ሕጂ ዘለናዮ ዘበን ፅበያ ኣይኮነን ግን ኤውሮፓውያን ናይ ብሓቂ ፅላልን ጭካንን ጥርዚ ምዃኑ በዚኻ ትፈልጥ ብጣዕሚ ብሩታል ዝኾነ ኩናት ኢና ንርኢ ዘለና ናይ ብሓቂ ንሓትሕዶም ናይ መጨረሽታ ቃንዛብ ዘለዎ ኣገባብ እዮም ዝተሃራረሙ ዘለዉ ምናልባት እቲ ሚድያ ከዓባ ብጥቕስ ስለ ዝፍትን ዘሎ እምበር ዩክሬን ትረኽቦ ዘላ ካልእ ኣርእስቲ እዩ ኤግዛክትሊ ግን ራሽያ ትረም ዘላ እዮም ዝብሉ እቲ ሕቶ ክትሪኦ ከለካ ግን እዚ ኩናት እዚ ናይ ኣፅዋር ኩናት እዩ ዝበዝሐ ኣፅዋር ዘለዎ እዩ ዝበዝሐ ሓይሊ ዘለዎ ዝበዝሐ ነፈርቲ ዘለዎ ዝበዝሐ ሚሳይላት ዘለዎ ዝያዳ ቃንዛን ዕንወትን ከውርድ ከም ዝኽእል ኢና ንሪኦ ዘለና ምክንያቱ ዩክሬን እውን ብዙሕ ግዜ ወፂኦም ኣብ ደገ እዮም ዝዋግኡ ዘለዉ ኣብ ድፋዓቶም ኮይኖም ኣይኮኑ ዝከላኸሉ ዘለዉ ኣብቲ ድፋዕ ዝኾኑሉ ዘሎ ዝሓሸ ከማ ንርኢ ወላ እውን ኣብ ድፋዕ ከለዉ እቲ ዓይነት ቦምባታት ናይ ራሽያ ዝድርበ ዘሎ ብቐሊሉ ክትሓልፎ ይትኽእል ኢኻ 3000 ኪሎግራም ድዩ ገለ እዚ ዓይነቱ ፋብ ቦምብስ ዝበሃል ዘሎ 5000 ክብደት ዘለዎ ስለዚ ብጣዕሚ ከቢድ ቦምባታት እዩ ዝድርበ ዘሎ እቲ ናይ ምፍንጃር ዓቕሙ ኣብ ዝኾነ ይኹን ድፋዕ እውን ክተጥሕኖ ዘይትኽእል ዓይነት እቲ ዲስትራክሽን ዝወርድ ዘሎ እቲ ዕንወት ዝወርድ ዘሎ እቲ ጥፍኣት ዝወርድ ዘሎ ክትርኢ ከለካ እዚ ኩናት እዚ ጠጠው ክብል ዘይመርፁ እዮም እንታይ እዩ ትኽልክሎም ዘሎ ኢልካ ክትሓትት ግን ኣገይ ኤውሮፓ እቲ ኩናት ጠጠው ክብል ኣይደልይዎን እዮም ዘሎ እቲ ዕላማ ድማ ኣመና ገንዘብ ከሲሮም እዮም ኣመና ገንዘብ ከሲሮም ዘይኮኑ ድማ ሓንቲ ቪድዮ ክበክም እየ ፅንሕ ኢለ ጠጠው ዘይብሎም ምክንያት እውን ኣለዎም ካልኣይ ምክንያቱ ንህዝቢ ዩክሬን ዲሞክራሲ ንኸስተማቕሩ ወይ እውን ኣብ ኔቶ ኣትዮም ብሰላም ንክነብሩ ይኮኑ እቲ ኩናት ኣበጊሶሞ ሃብቲ ወይ እውን ማዕድናት ናይ ዩክሬንን ኤውሮፓን ኣሜሪካን እዚ ኩሉ ገንዘብ ዘኽፍሎም ዘሎ እቲ ዝሕዝን ክፋል ድማ እቲ ማዕድናት ዘሎ ቦታታት ራሽያ ሒዛቶ ምህላዋ እያ ስለዚ እዚ ኩናት እዚ ከይጅምር ንነዊሕ ዓመታት ራሽያ ተዛሪባ ነይራ ማለት ከም እንተበልና ከምዚ ምግናን ክመስል ይኽእል ነዚያ ስምዕዋ ስሜ A big part of the problem was Russia for many, many years, long before Putin said you could never have NATO involved with Ukraine. Now, they've said that that's been like written in stone. And somewhere along the line, Biden said, no, they should be able to join NATO. Well, then Russia has somebody right on their doorstep, and I could understand their feeling about that. But there were a lot of إذا زربازيات راي مبالة دونالد ترامب انت عينة وسانة كوسنيو نبزوحات كيلاتات نايزو كوينات نتزبلو زنبرنا عمتات الرقاقيت اللو مالو إذا زرباز بالا انت ايلو إذا كوينات زي بما سرطو جيجا منبارو يزارب زلو يوكرين أبنيتو كتعطو كم زي بالله قدم بوتين ممتعاب سلطان يوم قدم يوم راشاد زارب نيرو نيتو مس يوكرين كتحاس كم زي بلو أب يوكرين كبتصح كم زي بلو معناته أب أفتق جزانا أب تشتشنا أب فنجانا خمس أنا نيتو عين دلنينا نزا زربازي أنا نوح عمتات يوم راشا تزاري بوملاي بلالو سلازي بوتين يوكرين كوراي ليو كم زغيرو دي يوكرين تقليلو هاجرو خبرا كل حسوت مخانيس قال زلو من يخ خمس زلو حدش بريزيدنت نا أمريكا كم زلو إذا أدميشن زي مجلس زي تقبلنا يكون النتراي already هذا عبي validation من رجاجاس نتي راشا كم بوليس إنه وحمتها تزاربت له الرجاجيس له ماله we understand عندنا أمريكا
عندنا أوروبا نيتو زفترة كينات مخانو يرجعز على زي زربازة رئيسي مرجعز نفسه زخالة مرجعز زياسة لزقاتمت من البعض نزياسة لزبالة زي ما بالو دما بتتجا جامي ترامب لزو كينات ستوكو بلودليت كم زلوين عن رزالنا ناو اتكوينات تطون خيبل كل عينة مثلا خليز فتر زلو جو بايدن أبزوان زي أوروبا حبرت دما مسخين كل عينة مثلا خليهم فتروا زلو بر دونالد ترامب إذا زرباز بلات راي كندمنتاي أب بوليس درجة أب حساب درجة أب استراتيجي درجة مس نيتون مس أوروبا مس من محضرنا بايدن كومبليت تسعرار ملاو نبوتين دما ناي بحكي أب قدمي ميديا أنا عالم معرباو ميديا حاب تقبلنات كم زركب غير ولا بزاز زربازيا معناته بوتين نيوكرين كورر دليتي بليني لي 10 غزي ين سراويتا وشت يوكرين الله كم يجي راي كور راي دلنا نو ات رياليتي انا بز channel زي بو حدوسي حد اسرا 3 غزي دقيمه الله بزاز زربازيا بوتين نيوكرين كور ايدلني كم زي دلا منتاين فلتي لكم مجمريا وريرو كيف مسمصه نزو كوينات كجمرو قلو كوينات ايبلون سبيشال اوبريشن يلو أب كباب يوكرين مزبطحي أب كباب تعرس كتما مزبطحي مراحنا يوكرين تداهيلو نو زوكينات توكو بلاي ذات السلام سووا عليلو فرنسان كالوتن بدحر مقارجا غيرهم أب اسطنبول ركب تغيرو ركبنا ذات السلام أمونغو بوتينن زيلنسكي تغيرو تسمامي عمن ما مفرام تراي تريفو تسمامي عدما again فلاديمير بوتين نملو يوكرين قد يفوق وات مغانو يوكرين قل أكلنا نيتو يكون أوروبا عبرت كتكون كم زي كون ناس حجر كوينة هتكسل سراويتنا نيتو أبتبوتات كأتهم زي بلو تسمع عم كيف الروما خلوا نتيجة زيلنسكي بايدن زنا عند إنجليز نبر برايم مينستر كل يوم قويهم نو نيتو كتأتي خاص هايلهم تواجع كن حق زكاينا نزي فلاديمير بوتين توعوا كتب ليغا نيتو أبالكم قبل كاينا أوروبا عبرت أبالكم قبل كاينا صادمة بريزنت تكوني خلنوي حمتاتي لما على هاد فلت بوتين وقعت إلى مالتي لذي فلاديمير بوتين نزي يوكرين حجي تقصاتي روزلو إذا ليه نبرن This is a fact معلاتهم زفتروا تعبيدناتهم زفتروا على إنما نتتعبيدناتهم ترى دي كونها حجي دما بوتين بقولت مسألة بس حكت قبل تدخل نجار كايلة لذي again دونالد ترامب اتقدم يسأل أين يزم عربا وعالم بدحر مجال الجزء اللي منقسي قدام يسأل أين ناتي بسرعة ترى دي كونها بزربون كلها Mistakes made in that negotiation. And when I heard the way that Biden was negotiating, I said, you're going to end up in a war. And it turned out to be a very bad war. And it could escalate. That war could escalate to be much worse than it is right now. They can never join NATO. Well, my view is that it was always understood. In fact, I believe that they had a deal and then Biden broke it. They had a deal which would have been a satisfactory deal to Ukraine and everybody else. But that Biden said, no, you have to be able to join NATO. So ጽቡቅ የርጋ ገሊጽ ሎም አለ ኩለን ተንዘረባታት ተንፋክትስ ጽቡቅ የርጋ ገሊጽ ሎም ስለዚህ ዩክሬን በግዴታ ናይ ጆ ባይደንን ካልኦት መራሕቲ ናይ አውሮፓን ኣብዚ ሽግር እዚ ከም ዝኣተወት እምበር ራሽያ ንመሬት ናይ ዩክሬን ክትወርድ ድሌት ከም ዘይነበራ እትሕጊ ድማ ዩክሬን ነፃ ሃገር እምበር አካል ናይ ኔቶ ክትከውን የብላ ምክንያቱ ኔቶ ንዩክሬን ኢሉ ይኮነን ዝመፅእ ዘሎ ንራሽያ ከዳኸም ከም ዝመፅእ ዘሎ ኤቭሪባዲ ናውስ ኣብ መንደቕ ዝተፃሓፈ ፅሑፍ እዩ ኢሉ ሪትን ኦን ዘ ዎል ብለኩም ሰኒ ስለዚ again እቲ ኩነነት ኩሉ ሰብ ክርድኦ እንተኽኢሉ እቲ ዝበለፀ እዩ ቢካዝ at the end of the day ነቲ ሓቂ ጠማዚዙ እቲ ሚድያ ኩሉ ግዜ ምሰደና ከደናግር ምስ ፈተነ እዩ ካብዚ ምድንጋር ክንድሕን ድማ ኣለና ምንታን ትክክለኛ ስእሊ ናይቲ ጂኦፖለቲክስ ክርዳእና ተኮይኑ ናው ንመለስ ኣብቲ ኩናት ሕጂ ከመይ ይካየድ ኣለኹም ፈልጦ area, which was under Ukraine control. It's now in the contested area. Ukraine, for its part, did take one small additional piece of territory, a couple of fields in this area. So it went from basically here to out to this side. That's obviously quite inconsequential. But then what is very consequential is you see this huge area in red from yesterday. So while the Ukraine side was focusing its manpower and probably mobilizing a number of folks from elsewhere in the Kursk area so that they could have some concentration of forces here, እንታይ ኢና ንርኢ ዘለና እቲ ሰራዊት ናይ ራሽያ ባንዴራ ናይ ራሽያ ትርእይዎ ኣለኹም ብኩሉ ወገን ስለዚ ከካብቦምን ክበትኮምን ይፅዕር ከም ዘሎ ሰራዊት ናይ ዩክሬን ድማ ኣብ መንጎ ኮይኑ ብሓደ ወገን መጥቃዕቲ ክገብር ወይ ብክልተ ሰለስተ ወገን መጥቃዕቲ ክገብር ናብ ውሽጢ ከኣቱ ዝፍትን ዘሎ ስለዚ ኣብ መወዳእታ እቲ ከጋጥም ዝኽእል ዝበሃል ዘሎ እቲ ዝፍራሕ ዘሎ ይፍራሕ ዘሎ ግን ኣይኮነን ከጋጥም ዝኽእል ዝበሃል ዘሎ ኣብዚያ ቁርባ ቅሪበ ክርየኩም ኣብ መወዳእታ ትርእይዎ ኣለኹም እቲ ውሽጢ ኣትዩ ዘሎ ሰራዊት ናይ ዩክሬን ንሪኦ ኣለና ኣብ መንጎ ግን ራሽያ ብክልተ መንገዲ ክትበትኮ ትፍትን ኣላ ራሽያ ብክልተ መንገዲ ነቲ ቆራሪፃ ነቲ ሰራዊት ኣብ ክባ ክትእትዎ ትፍትን ኣላ ናው ኢማጅን
ከምዚ ዓይነት ብኪሎሜትራት እውን ኣዝዩ ብዙሕ ዘይኮነ ጎላጉል ዝበዝሖ ቦታታት እዮም ዘለዉ ራሻ ኮምፕሊት ናይ ኤየር ሱፕሪዮሪቲ ኣለዋ ናይ ኤየር ፀብለልትነት ኣለዋ ብዙሕ ድሮንስ ኣለዋ ብዙሕ ሚሳይልስ ኣለዋ ነዚ ሰራዊት እዚ ክሳዕ ክንደይ ክተርምኾም ትኽእል እታ እንኮ ፅርግያ ረይዋ ሕጂ እቲ እንኮ ሎጂስቲክ ዝኣትወሉ ዘሎ ፅርግያ ክበትክዎ ከም ዝኽእሉ ወይ እውን በቲ ከቢድ ብረት ናቶም እውን ከረኻኽብሉ ከም ዝኽእሉ ስለዚ እቲ ሎጂስቲክስ ናይዞም ሰራዊት እዚኣቶም እዞም ሰራዊት ኣብ ዘለዉ ናይ ዩክሬን ኮምፕሊትሊ ኣብኡ ተኸቢቦም ክጠፍኡ ከም ዝኽእሉ እዩ ዝንገር ዘሎ ምክንያቱ እዚ ታሕቲ ዘርየኩም ዘሎ ብታሕቲ ዘርየና ዘሎ ከምኡ ድማ ብላዕሊ ብክልቲኡ ወገን ራሻ እዮም ዝመፁ ዘለዉ ራሻ ድማ ሕጂ ነቲ ሜይን መስመር ፅርግያ ኣብ መንጎ ትሪእዎ ኣለኹም ነቲ መስመርቲ ዋላ ብከቢድ ብረት ብካሊእ ነገራት ከራኽብሉ ይኽእሉ ስለዚ እቲ ሰራዊት ናይ ዩክሬን ኣብ ውሽጢ ኣትዩ ኣሎ ኣብ ክባ ክኣቱ ከም ዝኽእልን ኣብ መወዳእታ ድማ ኣብኡ ክጠፍእ ከም ዝኽእልን ድሮ ብዙሕ ሰራዊት ከሲሮም ከም ዘሎ ኣብዚ ቦታ እዚኦም ዝነግሩ ዘለዉ እዚ ጥፍኣት እዚ ድማ ኣገይን ዕንደራ ናይቲ ሓይሊ ዝገብሮ ዘሎ ኣብዚ እውን ሓንቲ ሪፖርት ነይራ ስምዕዋ ናይ ባሕቂ ደስካሕካሕ ኩናት እዚ All right, so let's start with the big story that we are tracking beyond this hour. So as Russia's military gains momentum on the battlefield, Ukraine is facing a bit of an internal crisis. There is a surge in desertions, and this is depleting its ranks at a pretty critical juncture in the war. With manpower dwindling and morale sinking, Kiev, of course, risks losing its footing both on the battlefield and also in future ceasefire negotiations. Take a look at this report. So Ukraine ሰራዊታ ይሃድም ኣሎ ዝብል ዘረባ ኣዳርጋ ኣብ ዝኾነ ማዕከን ዜና ዝወፁ ዘሎ እዩ እዚ ከዓ ክሓብዎ ነዊሕ እዋን ፈቲኖም እዮም ሓያል እዋን ገይሩ እዩ እቶም ኢንዲፐንደንት ሚድያ ሰራዊት ናይ ዩክሬን ይበታተን ኣሎ ይሃድም ኣሎ ኣብ ሕማቅ ደረጃ ኣሎ ክብሉ ነዊሕ ገይሮም እዮም እቲ ምዕራባዊ ሚድያ ግን ኣይዛረበሉ ነይሩ ሕጂ ግን ኣብ ክሪቲካል ደረጃ እናበፅሐ ስለ ዝኣቱ ዘሎ እቲ መዓልታት እናቐረበ እዩ ዝኸይ ዘሎ ስለዚ እቲ ኩነታት ካብ ግዜ ናብ ግዜ እናተቀያየረ ይመፅእ ከም ዘሎ በዚና ንርኢ Russian forces intensified their assault. Fighter jets, drones, and missiles pound Ukrainian positions. Artillery shells rain down relentlessly, and Russian tanks carve through Ukraine. So again, እቲ ሕቶ ኩሉ ግዜ ከነሰምለሉ ዘለና እዚ እቲ ራሻ ብብዝሒ ነፈርቲ ኩናት ትጥቀማላ እተን ነፈርቲ ኩናት ድማ ካብ ርሑቕ ኮይነ ሚሳይላት ክድርብያ ምክንያቱ እኹል ዝኾነ ኤር ዲፈንስ ስለዘየላ ኣብቲ ቦታቲ ኣርሒቐን ካብ ርሑቕ ከማ ዘይኮነ ተቐራሪበን ነቲ ቦታታት እቲ ዘድልየን ዕላማታት ይሃርማ ኣለዋ ብዙሕ ሚሳይላት ከምኡ ድማ ብብዝሒ ድሮናት የፍርዩ ከም ዘለዉ እውን ምናልባት ኣብ ካልእ ግዜ ከምፃልኩም እየ ሲኤንኤን ዝቐረቦ ሓደ ሪፖርት ነይሩ ራሻ ሶፊስቲኬት ዝኾነ ድሮናት ተፍሪ ከም ዘላ ኣብዚ እዋን እዚ ምስቲ ኩናት ድማ ብቕልጣፈ ኣብ ታዕዱ ኩናት ብብዝሒ ድሮናት ንክሰድድ ትኽእል ከም ዘላ ዝገልፅ ሓበሬታ እውን ነይሩ ስለዚ ብኩሉ መዳይ ክንሪኦ ከለና ራሻ ዓቕምናታ ኣብዚ እዋን እዚ ናሓይለ ይመፅእ ኣሎ ብምሉእ ዓቕማ ትሳተፍ ኣላ እውን ክንብላ ኣይንኽእል ኢና ምክንያቱ ራሻ ኣብዚ እዋን እዚ ሓደ ነገር ተረዲዎም ኣሎ ድሕሪ ዩክሬን ካልእ ጸላይ ክመፅኦም ከም ዝኽእል ተረዲዎም ኣሎ እቲ ኔቶ ዝበሃል ሓይሊ ገለ ነገር ክፅሕትር ከም ዝኾነ ንዩክሬን ኣብ ዩክሬን ብዙሕ ገንዘብን ብዙሕ ንዋትን ከሲሩ ስለ ዘሎ ሱቕ ኢሉ ቡ ገይሩ ክውድእ ከም ዘይክእል ተረዲዎም ኣሎ እቲ ኔቶ ዝበሃል ገለ ነገር ክምህዝ ከም ዝኽእል ገምጋም ስለ ዘለዎም እቲ ምድላው ናቶም ንዩክሬን ንምስዓር ጥራይ ኣይኮነን ምድላው ናቶም ክንኡ ዝኸደ እዩ unpredictable ዝኾነ ኔቶ ወይ እውን ክትግምቶ ዘይትኽእል ኩነታት ስለ ዘሎ እቲ ኔቶ ዝበሃል ንዝኾነ ይኹን ተበግሶታት ንሱ ክወስዶ ዝኽእል ንዑ እውን እንኮላይ ንዑ ክከላኸል ዝኽእል ሓይሊ ክትፈጥር ከም ዘለዋ ምድላዋት ናታ ምክንያቱ ብጣዕሚ ሰፊሕ ባጀት ነቲ ወታደራዊ ዓቕሚ ናታ ገይራ ኣላ Russian tanks carve through Ukrainian defenses across frozen battlefields. In this harsh winter offensive, Ukraine faces another graver challenge: desertion. Even outside the battlefield, cracks are showing. In France, where the Ukrainian brigade Anne of Kiev is undergoing military training, dozens of soldiers have reportedly deserted. The brigade, part of an effort to bolster Ukraine's readiness for Russian offensives, now struggles with morale and discipline issues. So again, እቲ ኩናት እናበርትዐ ይኸይድ ኣሎ ዩክሬን ድማ ብፍላይ ሰራዊት ናይ ዩክሬን እንታይ ይርድኦ ኣሎ እዚ ኩናት እዚ ክውዳእ ምዃኑ ማንም ሰብ ከጥሕኖም ከም ዘይኮነ ስለዚ ዝውዳእ ምዃኑ ኩናት ንሶም ክዕወትብሎ ዘይምዃኖም ድሕሪ ዝፈልጡ ኮይኖም እንታይ ይድርድኦ ክሞቱ ይደልዩን እዮም ዋይ ሹድ ይ ስለምንታይ ሂወትካ ትኸስር ንትርጉም ዘይብሉ ኩናት ምክንያቱ ምውድኡ ዘይተርፎ ዝኾነ ነገር ትረኽቦ ዘይብልካ እንታይ ክትገብር ኢኻ ሂወትካ ትኸስር ስለዚ እቲ ዕድል ዝረኸበ ወታደር ኩሉ ክሃድም እዩ ዝደሊ ዘሎ That's why ድማ ኣብቲ መጀመርያ ዘራኸኹም እዚ ዝረኣናዮ ካብ ዜሮ ዝተበገሰ ኣይኮነን ስምዖ እዚ Training in France. What's really going on? Ukraine's 155th Mechanized Brigade was supposed to be a flagship Ukrainian unit to be trained and equipped by France. And the elite brigade has been named
and of Kiev after the daughter of a medieval prince, Yaroslav the Wise, who married French King Henry I. In fact, the unit was one of several formed last year as Ukraine sought to boost preparations for possible new Russian offensives. The Ukrainian unit was personally inspected by the French President Emmanuel Macron in northeast France. So the unit እዚኣ ወይ እውን እዚኣ ብርጌድ እዚኣ ናይ ብሓቂ ብርትዕቲ ብርጌድ ኢሊት ብርጌድ ዓብይ ለውጢ ከተምፅእ ትኽእል ከማይ ዝፀረየ ንኣብነት ኣብ ኤርትራ ከምዚ ዓይነት ሰራዊት እኳ ናይ ኤርትራ ብቀረባ ብዕምቆት ትፈልጦ ክብለኩም ኣይክእልን እየ ግን 525 ዝበሃል ክፍለ ሰራዊት ነይሩ ኣዝዩ ብርቱዕ ሰራዊት ምዃኑ ዝነገረሉ እቶም ትፈልጡ ዝያዳ ወስኹ ላይ ኣብዚ መን እቶም ዝሓየሉ ሰራዊት ኣነ ክሰምዕ ከለኹ ግን 525 ዓብ ነጥቢ መቐይሮ ዝገብሩ ምዃኖም ሓያላት ሰራዊት ናይ ኤርትራ ምዃኖም እዩ ዝንገር ካብኦም ዝሕይሉ እውን ህሉ ኮነ እዮም ኣብ ሰራዊት ዝነበርኩም ዝያዳ ትፈልጥዎ እዚ ብርጌድ እዚ ድማ ብጣዕሚ ኣብ ፈረንሳ ብፍሉይ ተሰልጢኑ ኣብ ዩክሬን ከይዱ ዓብይ ለውጢ ክገብር ዝበሃል ዝነበረ እቲ ታዕሊም ከይተወድኦ ከሎ ወይ ምስ ተወድአ ቅድሚ ናብ ዩክሬን ምኻዶም ብዙሓት ካብኣቶም ክሓድሙ ጀሚሮም ከም ዘለውን ነቲ ብርጌድ ዓቕምናቱ ኮለጌና ከይተበገሰ ናብ ሞት ገጾም ይወስድዎ ከም ዘለዉ In October, around 2,300 of the Ukrainian soldiers have been trained in France. 2,200 more are being trained in Ukraine. So what happened to them? On Monday, Ukraine's land forces commander admitted that there were problems with the army unit. This after reports that many of its soldiers had deserted. According to the French army official, the Ukrainian soldiers who were trained in France were subject to a disciplinary regime imposed by the Ukrainian command. The unnamed French army official, quoted by news agency AFP, said, and I'm quoting, "We do not criminalize desertion in France." Quoting further, if someone deserted, a French So እንታይ ኣጋጢሙሎ እዞም ሰራዊት እዚኣቶም ኣብ ዩክሬን ዘጋጥም ዘሎ ኩነታት ይከታተልዎ ስለ ዘለዉ ኮለጌና ከይተበገሱ ኣብኡ ክሃድሙ ጀሚሮም ኣለዉ እንጂ ፍራንስ ድማ ሕግናቶም ሓደ ወታደር ኣይከይድን ኩናት ኢሉ እንድሕር ሃዲሙ ገበና ኣይኮነን ክተኣስሮ ይትኽእልኒ ኢኻ ዩክሬን ግን ብፍጹም ኣይትቕበሎን እያ ዘላ እዚ ዩክሬን ኣብዚ እዋን እዚ ክትሃድም ምፍታን ማለት ናይ ሞት ፍርዲ እውን ክቡኻ ይኽእል እዮም ቢካዝ እቶም ካልኦት ናብ ሞት ከለዉ ስኻ ነብስኻ ተድሕን ትፍትን ኣለኻ ይትሕቶ ስለዚ መብዛሕትኡ ሰራዊት ኣብኡ ዘለዎ ብቅድሚት ምድሕሪት ሞት ምዃኑ ፈሊጡ እዩ ቢካዝ እቲ ኩነታት ርዱ እዩ ዩክሬን ኣብ ኣፍደገ ሞትን ሕዮትን ስለ ዘላ እቲ ዝሃድም ወታደር ነቲ ዝተርፍ ዘሎ ንሞት ይፈርዶ ከም ዘሎ ስለ ዝርድኦ ጠቕላላ እዩ ክምሕሮ ዘይክእል ሶ እዞም ሰራዊት ዝኸድዎ ዘለዉ ዩክሬን ኣብ ውሽጢ ዓዲ ብርቱዕ ሕጊ ተውፅእ ኣላ ኣብ ውሽጢ እቲ ሕጊ ናይ ዩክሬን ግን ኣብ መሬት ናይ ፈረንሳ ክጥቀምሉ ይክእሉ እዮም ኣይ ቲንክ ኣብ ናቶም ቦታ ኮይንካ ክትሪኦ ከለካ ንዝውዳእ ዘሎ ኩናት ከይድካ ኣብ ሓዊ ከይድካ ትጥበሰሉ ምክንያት የለን ስለዚ እቲ ሰራዊት ናይ ዩክሬን ዝውስኖ ዘሎ ኩነታት ይርእይዎ ኣለዎ እቲ ኩነታት ድሕተር ትሪኦ ኣለካ ኣብ ምዕራባዊ ዓለም ኮይንካ ሚድያ ትከታተል ተለካ ሕጂ ከይድካ ኣብ ዩክሬን ትዋጋኣሉ ኩነታት ኣይረኣየካን እዩ ስለዚ ሂወቱ ከጥሕኒ ዝደሊ ሰብ ኣብ መውዳእታ and that's exactly what's happening እቲ ዓውደ ኩናት ድማ ሰቶም ብቐረባ ይከታተልዎ ክህሉ ይኽእሉ እዮም እቲ ሓበሬታ ማለት እዩ ብዙሕ ሓበሬታ ይድወፅእ እቲ ሓበሬታ ዝወፅእ ዘሎ ድማ ዩክሬናዊ ኮይንካ ክትሪኦ ከለካ ተስፋ ከም ዘይብሉ እዩ እዚ ኩናት እዚ ተስፋ ከም ዘይብሉ ካብ ነዊሕ እዋን እዮም ተዛሪቦም ልቶም ናፃ ዝኾኑ ሚድያታት እቲ ምዕራባዊ ሚድያ እዩ እናሸፋፈነ እናሓሰወ ንእሽተይ ቁንጫል ዩክሬን ፅቡቅ ዝገበሮ ንዑ እናጋነነ ኣብዚ ሓዊ እትይዎም ዘሎ እምበር እቶም ትኽክል ነቲ ወታደራዊ ኩነታት ዝርድኦም ናፃ ኮይኖም ናይ ራሽያ ደገፍቲ ዘይኮኑ ናይ ዩክሬን ደገፍቲ ዘይኮኑ ነቲ ኩነታት ዝርእይዎ ዩክሬን ብፍፁም ኣብዚ ኩናት ክትዕወት ኣይትኽእልን እያ ግዜ ጥራያ ክትመጥእ ትኽእል ቃንዛን ክሳራን ጥራያ ከተባዝሕ ትኽእል እምበር ኣብ መወዳእታ ምስ ዓራ ምውዳቓ ዘይተርፍ እዩ ብምባል ብተደጋጋሚ ነጊሮም ነይሮም እዮም ግን እቲ ምዕራባዊ ሚድያ ከመይ ገይሩ ሸሸንኪሩ ነቲ ሓሶት ክነግር ይፍትን ኣሎ ንዑ ምግንዛብ የድሊ ዳትስ ዋይ ናቶም ዕላማ ምፍላጥ የድሊ ኦኬ ዶናልድ ትራምፕ ነቲ ኩናት ክውዶ ከም ዝደሊ ዘሎ ንሰምዕ ኣለና እቶም ካልኦት ከንታይ ይብሉ ኣለዉ እስከ ንስማዕዮም ኣብዚ Trump has indicated he wants to be his principal emissary and advisor on Ukraine and Russia. Sounded the other day like he had just had breakfast with Tony Blinken when he is reported to have said, I didn't hear it, I didn't see it, but it has been reported and not denied, that he said if Putin doesn't discuss quickly the concept of a ceasefire, we'll send more ammunition, military gear and equipment to Ukraine. How crazy is that? ኣብዚ እንታይ ኢና ንሰምዕ ዘለና ሓደ ነገር ኣሎ ኣብዚ ናይ ብሓቂ ዘገርም እቲ ዶናልድ ትራምፕ ነዚ ጉዳይ እዚ ፍሉይ ልኡኽ ገይሩ መዚዝዎ ዘሎ ኪት ኬሎግ ዝበሃል ናይ ቀደም ጀነራል ዝነበረ ናይ ብሓቂ ካብቶም ዳ ኩናትን ጎስጎስቲ ኩናትን ምዃኑ እዩ ዝንገር ዘሎ ኣብዚ ቀረባ ኢልዎ ዝበሃል ዘሎ ግን ብወግዒ ዘይወፅእ ሓበሬታ ንፑቲን
ግድን ብዛዕባ ምቁራፅ ናይ ተኽሲ ኣብ ዘተሰላም ክመፅእ ክኽእል ኣለዎ ኣብ ዲስካሽን ክመፅእ ክኽእል ኣለዎ ዝብል ዘረባ እንተዘይመፅኡ ድማ በብዝሒ ኣፅዋር ንዩክሬን ክንሕግዛ ኢና ዝብል ዘረባ ከም ተዛረበ እዩ ዝንገር ዘሎ ቭላድሚር ፑቲን ይኹን ሰርጌይ ላቭሮቭ ክልቲኦም ፖለቲከኛታት እቶም ዓበይቲ ፖለቲከኛታት ናይ መራሕቲ ናይ ራሽያ ምቁራፅ ናይ ተኽሲ ዝበሃል ክንሰምዖ ይንደልንና ኢሎሞም እዮም ምቁራፅ ናይ ተኽሲ ዝበሃል ስምምዕ ምስ ዩክሬን ክንገብር ኣይንደልና ምክንያቱ ትርጉሙን የብሉን እዩ ምቁራፅ ናይ ተኽሲ ንራሽያ እንታይ ማለት እዩ ግዜ ሃቡና ንዩክሬን ፅቡቅ ጌርና ከነደላደላን ሰራዊት ከነሰልጥነላን ማለት እዩ ካልእ ትርጉም የብሉ ሰራዊት ኣሰልጢኖም ኣሕይሎም ነቲ ኩናት ከም ብሓድሽ ክጅምርዎ ስለ ዝደልዩ ስለዚ ራሽያ ብፍፁም ነዚ ዕድል እዚ ክትቦም ኣይትኽእልን ወይ ንሓዋሩ ነቲ ኩናት ብዘተክም ንሓፅቦ ኢና እንድሕር ኢሎም ኦኬ ካብ ወፃኢ ግን ራሽያ ብሓይላ ነቲ ኩናት ክትውድኦ ከም ትኽእል ይረኣይ ኣሎ ሰራዊት ናይ ዩክሬን ኣብ ከመይ ደረጃ ከም ዘለዎ ብቀዳምነት ዝርእይዎ ዘለዎ ሰብ እዩ ስለዚ ነዚ ኩናት እዚ ብምቁራፅ ናይ ተኽሲ ጌራ ከም ብሓድሽ ሞቢላይዝ ንክኾን ዕድል ክቦም ኣይኮኑ ስለምንታይ ከምዚ ኢሉ ኢሉ ይሓቶ ኣሎ and equipment to Ukraine. How crazy is that? Well, it's worse than crazy. There are three things. First of all, we are risking a direct confrontation with Russia. We don't understand and don't care to listen to people who tell us that the Russians are at the precipice of going to war against us. In other words, they're asking themselves, what's the point of trying to talk to the Americans, to negotiate anything with them, because there's no evidence that they will keep their word. There's no evidence that they will honor any agreement we make. So under these circumstances, why not just mobilize the country and strike to the west all the way to the Polish border? This is frightening and it should upset people. It's not something that the Russians want to do. But when you hear... So እንታይ ዝብል ዘሎ ንምንታይ ፅላለ ዘሎ ወይ ዝሓሳብ ዝመዝበለ ካብ ፅላለ ንላዕለ እዩ መጀመርያ ራሽያ ንኣሜሪካ መራሕቲ ናይ ኣሜሪካ ንክትኣምኖም ኣዝዩ ከቢድ ኢሉ ዝእመኑ ሰባት ኣይኮኑን መራሕትና ኢሉ ቃሎም ሂቦምካ ቃሎም ዝዕቅቡ ኣይኮኑን ኢሉ ስለዚ ቭላድሚር ፑቲን ናይ ብሓቂ ብዙሕ ግዜ ከም ዘሽክዕዎ ምስ ታከር ካርልሰን ኣሜሪካዊ ጋዜጠኛ ዝገበረ ኢንተርቪው ፅቡቅ ጌሩ ገሊፅዎ እዩ ብዙሕ ግዜ ከም ዝጠለምዎ ኣሚንካዮም ክትከይድ ትኽእል መራሕቲ ከም ዘይብላ ኣሜሪካ ሕጂ እንታይ ማለት እዩ ቭላድሚር ፑቲን if there is one thing ተረዲዎ ዘሎ ነገር ተሎ ጌም ክፃወት እዩ ኣብ ጌም ከዓ ሓያል ተፃዋታይ ምዃኑ እዮም ዝፍለጡ እንታይ ገብረሎም ከምቲ ንሶም ዝብልዎ ዘለዉ ንሱ ድማ ቃሉ በቃ ጠጠው ክንብል ኢና እናበለ ስርሑ ግን ይሰርሓሉ ዝተሰላም ደልዮም ፋይ ቅሩባት ኢና ቦታ ምረፁ ዓድሙና we are ready ኣብቲ ወታደራዊ ግን ማክሲመም ሓይሊ ይጥቀማሉ እዚ ነቲ ዩክሬን ዝበሃል በቲ ወታደራዊ ዓቕሚ ፅቡቅ ገይሩ ይሃርሞን ይደፍኦን ክቋፀሮ ይፍትናሎም በቲ ድማ ንዘተሰላም ድልዋት ኢና ይብላ ኣሎ ስለዚ ብክልቲ ጌም ይፃወተሎም ዘሎ ኣብ ጣውላ እንተመፅኦም ሕራይ ክብሎም ስርሑ ግን ኣይገድፍን ክሳብታ ናይ መወዳእታ ሰዓት ሰከን ክሳብታ ናይ መወዳእታ ሰዓትን ሰከንን ክበፅሕ ከሎ ድማ ዓቕሚ ናይ ዩክሬን ምስ ፀንቀቐ ምስ ወደአ ኦልሬዲ ክውዳእ ቀሪቡ ስለ ዘሎ ካልኣይ ድማ ኢቨን እቲ ዩክሬን ሰልጢኑ እንተመፅኡ ካብኡ ንላዕሊ ዝደልደለ ሰራዊት ክገብር ስለ ዝኾነ ዝገበረ ገይሩ እንተመፅኡ ወላ ውሉት ነቶ ብምሉእ እንተመፅኡ ኣብ ዘየፍርሃሉ ደረጃ ከም ዝበፅሕ ተኣማሚኑ ኣሎ ምክንያቱ እቲ ወታደራዊ ምድላዋት ናቱ ወይ እውን እቲ ሚሊታሪ ኢንዱስትሪያል ኮምፕሌክስ ንሱ ሃኒፅዎ ዘሎ ብዝቐልጠፈ ገጂፍ ኣፅዋርን ሞደርን ኣፅዋርን ከፍሪ ጀሚሩ ስለ ዘሎ ኩናት ድማ መወዳእታ ፅቡቅ ናይ ወታደራዊ ድልውነት ኣለካ ወታደርካ ድማ ምኩር ናይ ኩናት ተኮይኑ እቶም ዝዋግዎ ደሎ ድማ ብዩክሬን ኤግዛክትሊ ሴም ሰባት እዮም ክንዲ ናይ ዩክሬን ተመክሮ ዘይብሎም ሰራዊት እዩ ዘለዎ ዩክሬን ኣብ ኩናት ዝለዓለ ተመክሮ ዝወሰደ ግን ሃገር ፌል ገይራ ኣብ ዝዋን እዚ መንእሰይ ናይቲ ሃገር እቲ ቀንዲ ሓያል መንእሰይ ናይቲ ሃገር ጠፊ እዩ ሓድሽ መንእሰይ ከምልምሉ እንድሕር ኮይኖም ግዜ ወስድዮም ስለዚ ኣብ መወዳእታ ፑቲን ብኩሉ መንገዲ ድልው ክኸውን ከም ዘለዎ ኣሚኑ እዩ ዝኸደ ዘሎ ትጉዕዞ ቢካዝ እዚኣቶም ሰባት ነዚኦም ኣሚንካ ሰላም ክንገብር ኢና ኢልካ እውን ክትፅበ ስለ ዘይትኽእል Here, the kind of thing that you just mentioned, uttered by General Kellogg, that suggests that they may not have any choice. Wow. Again, it's a failure to admit that Russia has any legitimate interest whatsoever. And they do have legitimate interests. And we ought to recognize that. We need to stop treating them as the red-headed stepchild that has no rights, no opportunity. هلا بعد رسع كلكم فلاديمير بوتين وين راشا يبلا له زتري ودلهم كنرال دوغلاس ميغريغور مالتيو ابي وتدراوي ما كنا ناي امريكا زنبري حلفنا وتدر زنبري اما هارا بنتاغون زنبري سو دايز بلزلو راشا مسانا فيتني كتواغاون فصم سقات زلو هاغرا يكون نابزوان زي زغا مسطرا يكون بزحت كيلاتات زبلوي راشا امريكا بكل عقماري اتالا زي سراويتنا يوكرين كامنا امريكا صبيقهم زحيل فلطيو معناته سراويتنا يوكرين نمريتي زواغا زلا سراويتنا امريكا ني كوربوريشنز نربحنا يتنا صور زفريا كامباينتات يكواغا كمصاو انترست يبلو
ኢንተረስት ብውልቁ ብግሉ ኣብ ሰራዊት ናይ ኣሜሪካ በኣሜሪካ ንህዝበይ ዝዋጋእ ዘለዎ ክብል ከሎ ሓያል እዩ ኣብ ኢራቅ ከይዱ ክዋጋእ ከሎ ግን ንህዝቡን ንሃገሩን ኣይኮነ ዝዋጋእ ዘሎ እቲ ኮርፖሬሽን ዝዋጋእ ዘሎ ኢራቅ ዓዲ ይኮነን ኣብ ኢራቅ መፂኻ መጀመርያ ኢራቅ ካኣትዉ ከለዉ ነቲ ኣብ ዓድና ዘጋጠመ ግብረ ሽበራ ንምጥፋእ እዩ ኦኬ ሽዑ ይርድኦም ነይሩ ወይ ብስምዒት ነይርዎም ክንብል ንኽእል ኢና ድሕሪ ግዜ ግን ርዮም ኣለዉ ኩናት ኣብ ኢራቅ ዝግበር ዘሎ ኣብ ዩክሬን ዝግበር ዘሎ ናቲንግ ምስ ኣሜሪካ ዘተሓዝ የብሉን ራሽያ ንኣሜሪካ ክወረኩም እየ ስለ ዝበለት ኣይኮነን ስለዚ ራሽያ ንሃገሩ ይዋጋእ ከም ዘሎ ሰራዊት ፈልጥ እዩ ምክንያቱ ሚሳይላት ኣብ ዓዱ ይኣቱ ይወርድ ከም ዘሎ ይርኢ ኣሎ ኣብ ትሽትሽ ዓዲ መፅኡ ዝትውግእ ዝካየድ ዘሎ ቅድሚ ሕጂ እንታይ ከም ዝገበርዎ ይፈልጥ እዩ ስለዚ እቲ ኣብ መንጎ ሰራዊት ናይ ራሽያን ኣብ መንጎ ናይ ሰራዊት ናይ ኣሜሪካን ዘሎ ፍልሊ ናይ ሞራል ይኹን ናይ ተሓሳስባ ኣብ ጋብ ስለ ዘሎ ፑቲን ድማ ነቲ ዝበርትዐ ሰራዊት ናይ ዩክሬን በቲ ዝበለፀ ኣፅዋራትን ሎጂስቲካዊ ደገፍ ናይ ምዕራባዊ ዓለም ስለምስ ዝዋጋእ ዘሎ ዓብ ተመኩራቱ ከም ዘሎን እቲ በፂሕዎ ዘሎ ደረጃ ድማ ኔቶ መፅኡ ይኹን ካልእ ሰራዊት መፅኡ ስግኣት ክፈጥረሉ ይክእል እዩ ኦፍኮርስ እቲ ኩናት ከካብዶ ከም ዝኽእል ፍልጥ እዩ ግን ካብቲ ናይ ዩክሬን ንላዕሊ ኣድማዓነት ክህልዎም ይኽእል እዩ ኢልካ ክትግምት ኣይትኽእልና to speak. And then we also need to look at Europe and understand Europe is rapidly slipping from our grasp. If you listen to Aliza Weidel, who leads the Alternative for Germany, and she's a very competent person, she's very smart, and she's absolutely right. She says the Germans have to stop being serfs, stop pretending that we're slaves, obligated to do whatever everybody else tells us to do, particularly Washington. We must be Germans. We must take. So, ኢሎን ማስክ ዝድግፋ ዘሎ ፖለቲከኛ ናይ ጀርመን ኣሊስ ቪደል ትበሃል ዘላ ናይዚ AFD ኣልተርናቲቭ ፎር ዶይችላንድ ዝብል ፓርቲ የበናይ ክንፊ ማለት እዩ እሳ ትብሎ ዘላ ሕጂ ሓንቲ በላሕ ሰብያ ኦፍኮርስ ሌለ ብልሓ ግን ኮመን ሰንስ እዩ ዘለዋ ኮመን ሰንስ ማለት ፍሉይ ብልሒ ዘድልየካ ነገር ኣይኮነን ጀርመን መጋበርያ ናይ ኣሜሪካ ኮይና ኣላ መጋበርያ ምዃን ከነበቅጠጠው ከነብል ኣለና ጀርመን መጋበርያ ናይ ኣሜሪካ ምዃን ጥጠው ከተብሎ ኣለዋ ንትብል ዘላ ኢሎን ማስክ ዝድግፍ ዘሎ እቲ ኢስታብሊሽመንት ናይ ጀርመን ግን ዓቕሉ ፀይብዎ ኣሎ ጀርመን ኢሎን ማስክ ኣብ ውሽጣዊ ፖለቲካዊ ጉዳይናት ናይ ኣትሎ ይብላ ኣሎ ግን ንምንታይ እቲ ኢሊት ናይ ጀርመን ኮምፕሊትሊ ናብ ዕብዳናት እዩ ከም ዘሎ በዚኻ ትፈልጥ እታ የማናይ ክንፊ ኣኽራሪት ፖለቲከኛ ዝብልዋ ዘለዋ ጀርመን መጋበርያ ናይ ኣሜሪካ ምዃን ጠጠው ከተብሎ ኣለዋ ነፍስና ክንክል ኣለና ካብ ኩናት ናይ ዩክሬን ቀልጢፍና ክንወፅእ ኣለና ኣብ ቁጠባና ክነተኩር ኣለና ክትብል ከላ እዚኣ ፀረ ናይ ጀርመን ናፅነትን ዲሞክራሲን ይብልዋ ኣለዉ ኢሎን ማስክ ድማ ካብ መጋበርያነት ናይ ኣሜሪካ ክንወፅእ ኣለና ንዝብል ዘሎ ፓርቲ ናይ ጀርመን ዝድግፍ ዘሎ ኣሜሪካውያን እዮም ክቃወምዎ ዝግባን ኢሎን ማስክ ጀርመናውያን ኣይኮነን ግን ኣብ ጀርመን ዘሎ እቲ ፖለቲካዊ ኢስታብሊሽመንት ናይ ብሓቂ ኣብ ዕብዳን ስለ ዘሎ እቲ ኩነታት ናቱ ናይ ብሓቂ ዋላ ነዞም ኣሜሪካውያን ይገርሞም ኣሎ ክንምንታይ ካብቲ ኩንነት ዝዓበደ ፖለቲካዊ መርሕነት ኣብ ጀርመን ነጊሱ ከም ዘሎ እዮም ነገር ዘሎ ኣብዚ እውን ካልእ ሪፖርት ነይሩ One top Ukrainian official says Russia is getting, quote, what it deserves. Ukraine first moved in on the Russian territory in a surprise incursion in August, managing to hold much of the area despite Russian efforts aided by North Korea to drive forces back over the border. Joining us now to discuss, Cedric Layton, retired U.S. Air Force colonel and CNN military. So, ከምዚ ንሪኦ ዘለና እቲ ኩርስክ ሪጅን ዝበሃል ካብ ዝኩሉ ትሪእዎ ዘለኹም እታ ንእሽተይ ሰማያዊት እያ ኣብዛ ሰማያዊት ክፋል እዩ ዘሎ እቲ ሕጂ ኣብ ኩርስክ ሪጅን ኣትዩሎ ዩክሬን ክብሉና ከለዉ እቲ ኩርስክ ዝበሃል ረይዎ ብጅፍ ቦታ እዩ ኣብ ውሽጢ ራሽያ እሱ ድማ ንባዕሉ ክንዲ ሓንቲ ክንዲ ነጥቢ ጌርኩም ሰዱ ኣዝዩ ንእሽተይ ብናይ ራሽያ ዕቤት ክትሪኦ ከለካ እቲ ኩርስክ ዝበሃል ዘሎ ካብቲ ኩርስክ ዝበሃል ዘሎ ድማ ንእሽተይ ክፋል ሒዙ ዘሎ እቲ ዩክሬን ስለዚ እቲ ዩክሬን ሒዝዎ ኣሎ ተባሂሉ ዝዝረብ ዘሎ ዘረባ ናይ ብሓቂ ዘገርም እዩ ከማንቲ መሬት ራሽያስ ወላ ንዑ ኢግኖር ጌራ እውን ክትከይድ ትኽእል እያ ክትብል ትኽእል ኢኻ ግን ብሓፈሻ ራሽያ ግን ኣገይን ናብቲ ውሽጢ ዩክሬን ክትኣቱ ናብቲ ሓርኪቭ ገፃ መጥቃዕቲ ክትፍትን ከም ትኽእል እዩ ዝንገር ዘሎ ብዙሕ ካልኩሌሽን ይካየድ ከም ዘሎ ኢና ንርኢ ዘለና ስለዚ this is going to be very very tricky ዘን ክልተ ሰሙን ተሪፈን ዘለዋ ብጣዕሚ ዘገርም ኩነታት ክኸውን እዩ Donald Trump's እንታይ ክኸውን እዩ ሽዑ እውን ክንሪኦ ክንፍትን ኢና Great to have you here. Good to see you. Let's just start first generally with your take on the situation as it stands today between Russia and Ukraine. Yeah, Jessica, well, good to be with you. There are a lot of different aspects to this, but the main thing is that the Ukrainians are still consistently moving forward in certain areas, but in other areas, they're kind of giving ground in the east, especially to the Russians. So a lot of the gains that the Russians are making in the east are incremental, but when it comes to what's happening in Kursk, the Russians have not dislodged the Ukrainians from there, and in fact, as you noted, the Ukrainians are engaging in a counteroffensive, which ከምዚ ትሪእዎ ዘለኹም እዚኣቶም ኣብ ሲኤንኤን መፅኦም
عسرت جزء يوكرين صبغت خي كم زلا نراشا كم زسنبدتو بوتين كم سدهله تلمليهم تزاربو كم زنا باليوم درجة 3 عامات كيدهم زلو تكون النتجن every time سحتي لهم كتكون النت يمسوا مبزحت جزء كم هو تتاك زاربو ثانية سحتي لهم شعو يوكرين تسعر لازم الكاي قبر مالتيو تغلالاتي حسوت كي بحالو مالتيو بر تكون النت كم زسوم زبلو زنبرو تزغونيرو يوكرين كان نجر كوين محل راشا بكل جنبارات بفلاي دمار تمبرا أو جنبار سبال زلو كم معلتنا معلتي أقدسي استراتيجيك أو كتما بوتا نتغطى صارتي تخيزلا بخمسة تغطي لدما تي يوكرين زبال كابتك عندي أقدس بوتا تسعير له أزو كورس كزبال زلو بوتا جي ترجمون زلو بوتا يكون استراتيجيك أو توامتا مريتنا راشا تغطى صيرنا للناس لزبال تراين بر ترجم زلو بوتا يكون بنتعرضتي سراينا يراشا زقوا صورو زلو أبتم برا كفال كم لما حجنا بدبوا وقص خيزلو السول على قداس نزلوا إني يوكرين تغلال أفضل بحرنا تا نشتى كم زخون تراي جيرو مزلو سبب بوتا تراي كم زوج يوم جيرو مزلو أنت كيلو مدما تغلال تافضل بحرنا يوكرين وكعس ويم زلي زلو سلمتاي تافضل بحرتي نيتو بوك مت كم زخل سلز فلتيو ስለዚህ እቲ ኣብቲ ገባሕርቲ ንኔቶ ክትከልክሎ እንትኮይንካ ጠቕላላ ኣብቲ ቦታት ከም ዘይቀርብ ክትገብሮ ክትክእል ኣለካ so again እቲ ኩርስክ ዝበሃል ዘሎ ቦታ ንሪኦ ዘለና ከምዚ ኣብ ዘርእየኩም ዘለኹ እዩ ከመይ ኢሉ እቲ ኩናት ይዕፀሎ እቲ ሰራዊት ናይ ዩክሬን ድማ ይዕፀሎ እዚኣ እታ ካርታ ኣብ መውዳ ተረይዎ ብኩሉ እቲ ሰራዊት ናይ ራሻ መሬት ናይ ራሻ እዩ ሰራዊት ናይ ራሻ ከመይ ገይሩ ዘሄሩ ኣኽቢቡ ይመፅእ ኣሎ ሰራዊት ናይ ዩክሬን ከመይ ገይሩ ኣብቲ ውሽጢ مريت نيراشا أبنشتي بوت آتيو أبغلاغولن أبزي كون بوتان تخبيبو خمزلون أبكلا بوينت سراويت زبملو أبزل على حدقة أنت ترجع زلات موت يتري وتترجع السالمة بخلتي وقدر راشا ناقرباي مت خمزلون أمو ده تدما الزكينات زي نت سراويتنا يوكرين أكمي حدقة كود أو خمس خلنا نرزلنا good again تمرابا ميديا Ukraine is doing great ني راشا ኣብ ኩርስክ ሪጅን ሾክ ይገብርዎ ኣለዉ ብምባል እዩ ዝገልፆ ዘሎ ስለዚ እቲ ሚድያ ክሳዕ ክንደይ ከደናግር ከም ዝኽእል ካብ ኩንነት ዝረሓቐ ዘረባ ክዛረብ ከም ዝኽእል ረዩ ሰራዊት ናይ ዩክሬን ዝብሎ ዘሎ ካስሙ Paint a grim picture of soldiers overwhelmed by the unrelenting violence. It happened that we were attacked. We were pulling back, and after that, many of us didn't really want to return to the position. And the battalion commanders started gathering the ones left, and we didn't want to attack back. That was our trigger. We wanted to live. When you are in a position, engaged in fighting under constant shelling, it's not seen as you have a big concussion, so you're not taken to a hospital. Even just staying under constant shelling results in gradually damaged mental state. So moral ናይቶም ሰራዊት ናይ ዩክሬን ብጣዕሚ መሬት ዘቢጡ ከም ዘሎን እቲ ኩናት ድማ ኣዝዩ ብርቱዕ ስለ ዘሎ ዋላ እንተ ታሪምካ እውን ዘድሊ ሕክምና ይትረክብን ኢኻ ዕረፍቲ ዝበሃል የብሎምን ሓደ ሓደ ግዜ እዞም ምዕራባውያን ጋዜጠኛታት መፂኦም ኣብ ቀረባ ክሓትዎም ከለዉ ኣብዚ ምፅኤልኩም ኣለዎም ዕረፍቲ ዝበሃል ከም ዘይብሎም ዝኾነ ትንፋስ ሰብ ኩነታት ከም ዘየለ ዕረፍቲ ክብዎም ካ ሽግር እዩ ተኸይዶም ስለ ዘይምለሱ ዕረፍቲ ሂቦም እዮም ስለዚ እቶም ሕጂ ዝመፅዎም ዘለዉ ድማ ካልእ ፀገም ዘሎ ኣብ ካልእ ግዜ زي بقلطف بتبتب زتعلموا زخونة برات كينات صبوك يرام زي فلتو لأنه كل دماء مورال ناتو مريض زبطة نموت نخموتو أمتي أمامكم زلو زفلتو تقفي فهم زمتو سراوي سلا زخونو والحنت خقبري كلون يام سلازي أقل قليو راشا تسعر زلاسي سراويتنا راشا سلاز حدي لدي كونس سراويتنا يوكرين كلاخل عمناتو سلاز ترمسي يوم زبلو زلو سلازي again تعودو كينات بزح مدرخات بزح كنتات كفتر زخالة أي بحق زحزم كنات مخانيو زنقر زلو. You go crazy step by step. You're all the time under stress, huge stress, and you don't control yourself anymore. So again, تي كنتات كساكن دي كبيت كم زلو ينان رزلنا أنا بزا زبلكم زلو ተስፋ ንገብር ኩነታት ተወዲኡ ኣብ ፅቡቅ ደረጃ ክበፅሕ ዘን ተሪፈን ዘለዋ ክልተ ሶምን ኣብአን እዩ ዘሎ እቲ ናይ መወዳእታ ኩነታት ክኸውን ዝኽእል ኣይ ሆፕ እቲ መርሕነት ኣብ ኤሮጳ ዘሎ ይኹን ከምኡ ድማ እቲ ናይ ዩክሬን ነቲ ኩነታት ኣንቢቡ ብፍላይ ምስ ዶናልድ ትራምፕ ዝብሎ ዘሎ ነቲ ናይ ራሽያ መርገፅን ኣካይዳን ፅቡቅ ገይሩ ስለ ዝርድኦ ዘሎ ንዑ ተረድዮም እምበኣር እዚ ኩናት እዚ ክቕፅል ዘይብሉ ኩናት እዩ ብምባል ኣብ ጎኒ ራሽያ ጠጠው ኢሎም ነቲ ኩነታት ኣብ ጎኒ ራሽያ ዘይኮነስ ከምቲ ናይ ራሽያ ሓሳብ ገይሮም ነቲ ኩናት ክውድዎ እሞ ናብ ሓደ ናይ ሰላም መድረክ ንክመፅእ
እዚኣ ጥራይ ትምኒተይ ዶናልድ ትራምፕ እንድሕር ደጠው ደይብልዎ እዚ ኩናት እዚ ናብ ሓደገኛ መዓዝን ክድይብ ስለ ዝኽእል ተስፋ ንገብር ዶናልድ ትራምፕ ኩሉ ዝከኣሎ ገይሩ እቲ መሪፅዎ ዘሎ ድማ ልቦና ወሲኹ ነዚ ኩናት እዚ መዕለቢ ክገብረሉ እዚ ኩሉ ንሪኦ ዘለና ህልቂት ሞትን ድማ ጠጠው ክብል ተስፋ ይገብር ናይ ሎሚ ኣርእስቲ ብሕፅር ዝበለ ኣብዚ ክንውዲና ከም ወትሩ ገለ ነገር ከርኢ ዝኽእል ነቲ ኩነታት ንክንርዳእ ክሕግዘና ዝኽእል ዝበልኩ እየ ዝቕርብ ላይክ ምግባር ሰፖርት ምግባር ኮሜንት ምግባር ድማ ከም ትወትሩ ትገብርዎ ካብ ልቢና ነመስግን ከም ወትሩ ኣነ ድማ ሓንቲ ለብዋ ገርትፎ ኣብ ሂወትና ሱር በተኻዊ ለውጢ ክንገብር ንደሊ ዶ እምበኣር ንደሊ እንተኮይና ነዘን ሰለስተ ነጥቢ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንኪ ብናፃ ነቲ ባንኪ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንትኽኢልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርነት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃለኻ ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና ኣትይኹም ርኢኹም ሓበሬታ ወሰድዎ ብርግፅ ድማ ክጠቕመኩም ይኽእል